ተኸታታሊ ሓውና ዳንኤል ተስፋይ ካብታ መክሊት ትብል መጽሓፉ ክምህረና ቀንዩ። ሰብ ስጋን ነፍስን መንፈስን ዘለዎ ህያው ፍጡር ከም ዝኾነ፣ ብምስሊ ኣምላኽ ከም ዝተፈጥረ፣ እግዚኣብሔር ክቡርን ድንቅን ገይሩ ከም ዝፈጠሮ ተማሂርና። ብዛዕባ መንፈስና ድማ ሰብ ህያው መንፈስ ወይ ሙት መንፈስ ዘለዎ ክኸውን ከም ዝኽእል ብሰፊሑ ተማሂርና። ካብኡ ቀጺሉ ድማ ብዛዕባ ስጋና፣ እዚ ቤት መቕደስ ኣምላኽ፣ ከመይ ክንከናኸኖ ከም ዘለና ንምሃር ኣለና። ሕጂ ናብ ትምህርትና ንሕለፍ። ዝሓለፈ ግዜ ብዛዕባ ኣመጋግባ ዝብል ተማሂርና ነይርና። ናቱ መቐጸልታ ድማ ሎሚ ብዛዕባ ዕረፍቲ፣ ንስጋና ዕረፍቲ ክንምታይ ከም ዘድልዮ፣ ዕረፍቲ ክንወስዶ ዝግብኣና መገድታት ክንርኢ ደስ ይብለኒ። ብርግጽ ማንም በቃ ኣነ ንፉዕ እየ፣ ኣነ ብርቱዕ እየ፣ ኣነ ድልዱል እየ፣ ዕረፍቲ ኣየድልየንን ዝብል ካባና ክህሉ ይኽእል እዩ። ድቃስ ኣይወስደንን እዩ ኢሉ ኮፍ ተበለ ሰብ ከይፈተወ ዓይነቱ ከም ሰም ከም ዝብላ ኣብኡ ከሎ ከም ዝወድቕ ምንም ሕቶ የብሉን። ዕረፍቲ ከም ዘድልየና ኮይንና ኢና ተፈጢርና። ዕረፍቲ ኣዝዩ ኣዝዩ ኣድላዪ እዩ። እዚ ማለት ድማ ድቃስ ጥራይ ኣይኮነን። ኣእምሮና ዝዓርፈሉ፣ ኣካላትና ስጋና ዝዓርፈሉ ኩነታት ኩሉ ክንገብር ግቡእ እዩ። በዓልቲ ቤተይ ሓንቲ ካብተን ትሓተን ነገራት ኣብ መጽሓፍ ጽሒፍካዮ፣ ንባዕልኻ ግን ኣይትዕርፍን ኣለኻ ኢላ ኩሉ ሳዕ ትሓተኒ፣ ትዛረበኒ። ኣነ እውን እመሃሮ ኣለኹ ማለተይ እየ ክብል ደልየ። ክሰርሖ ዘለኒ፣ ክገብሮ ዘለኒ ነገራት ይርኢ እሞ፣ ብውሑድ ዕረፍቲ ክቃለስ ትረኽበኒ ማለት እዩ። ስለዚ እዋን ወሲድካ ንነብስኻ እትዕርፈሉ ነገር ምግባር፣ ምድቃስ፣ ኩሉ እዚታት ኣዝዩ ኣድላዩ እዩ። ዝክሯ እንተ ደኣ ኮይንኩም ብሽክሌታ ሒዛ ትኸይድ ነይራ ጓለይ ክምህራ ከለኹ። እዚ እንታይ ኢልና ሽዑ፣ በዚ ክትወድቕ ትኽእል ወይ ድማ በዚ ናብዚ ገጽካ ክትወድቕ ትኽእል። ድቃስ ድማ ከምኡ ወይ ዕረፍቲ ድማ፣ ዕረፍቲ ብምብዛሕ ክትወድቕ ትኽእል፣ ዕረፍቲ ብምውሓድ ክትወድቕ ትኽእል። እቲ ዕዉት ዝኾነ ከምታ ብሽክሌታ ባላንስ ሒዙ፣ ሚዛን ሒዙ ዝኸይድ፣ ልክዕ ከምኡ ዝኸይድ ሰብ ግና ንሱ ዕዉት ይኸውን። ክንዲ ምንታይ ዕረፍቲ ትወስድ? ክንዲ ምንታይ ትድቅስ? ክንዲ ምንታይ ናይ ዓመት ዕረፍቲ ትጥቀመሉ? ኣብ መዓልቲኸ 8 ሰዓት ሰሪሕካ ወይ ገለ ሰሪሕካ እንታይ ዕረፍቲ ኣሎካ? ክንደይ ሰዓት ትሰርሕ? ገለ ሰባት ብሕልፊ ኣብ ምዕራባውያን ዓለም ብጻዕቂ ስራሕ በዚ ወዲቖም ኣለዉ። ክልተ ስራሕ ዝሰርሑ፣ ሰለስተ ስራሕ እውን ዝሰርሑ ኣይሰኣኑን ኣለዉ። ናብዚ ይወድቁ። ገለ ድማ ብዙሕ ስራሕ ኣይሰርሕን እዩ። ኣረ በቃ ዕረፍቲ እተረኽበ ግዜ በቃ፣ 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 በቃ ዕረፍቲ ተባሂሉ ጥራይ ንዕረፍቲ ጥራይ ዝምነ ኸኣ በዚ ወድቕ። ናብራኻ ወይ ድማ ናብራኺ ኣይና ይመስል? ወዲቕኪ ዶ ኣለኺ? ወዲቕካ ዶ ኣለኻ? ብሓደ ወይ በቲ? ወይስ ሚዛኑ ሒዙ ምዕሩይ ዝኾነ መንገዲ ናብራኻ ትመርሕ ኣለኻ? ናብራኺ ትመርሕ ኣለኺ? ኣነ እውን ናብራ ይመርሕ ኣለኹ። ስለዚ ምፍታሽ ጽቡቕ እዩ። ብሕልፊ እዞም መንእሰያት ደቅና ክሪኦም ከለኹ ብዙሕ እዮም ድቃስ ዝፈትዉ። በቃ ካብ ትምህርቲ እተወድኣሉ መዓልቲ ክረምቲ ክኸውን ከሎ ወይ ቀዳመ ሰንበት ኣብ መዓልቲ 12 ሰዓት ተደቀሱ ናይ ኣኽሎም በቃ ደስ ይብሎም ብምድቃሱ። ክንደይ ይግቡእ ንሓደ ሰብ ድቃስ? 8 ሰዓት፣ ክንደይ ትድቅስ ኣለኻ፣ ክንደይ ትድቅስ ኣለኺ፣ ክንደይ ትድቅስ ኣለኹ፣ ብምውሓድ ዶ ብምብዛሕ ንጽገም ኣለና። ግን ዕረፍቲ ከም ዕረፍቲ ኣዝዩ ኣድላይ ምዃኑ ምንም ሕቶ የብሉን። እቲ ዕረፍቲ ከንዕርፍ ከለና ሓይልና ተሓዲሱ ንዝመጽእ ዘሎ ንክንሰርሕ እዩ ዝገብረና። ስለዚ ኩሉ እቲ ዕረፍቲ ንገብሮ ሲ ብርግጽ ኣዕሪፍና ዝጸበቐ ነገር ፍረ ክንረክብ ምእንቲ ዘብጽሓና ምዃኑ ክንረጋግጽ ግድን እዩ። ገሊኦም ዝኣኽሎም ስለ ዘይድቅሱ፣ እቶም በዚ ወዲቖም ዘለዉ ንብሎም ዘለና ብምውሓድ ድቃስ ይጸንሑ እሞ፣ ምናልባት ገሊኹም ኣጋጢምኩም ይኸውን። ከጽንዑ ኢሎም መጽሓፎም ኣብዚ ምስ ገበርዎ ይሒዝዎም ድቃስ ኣብ ገጾም ጠጠው ይወድቕ መጽሓፎም። ክጽሕፉ ኢሎም ከምዚ ምስ ጀመሩ በቃ ሕንጥጥ ዘብሎ በቃ፣ በቃ፣ በቃ ስቕ ኢሉ ዝኸይድ። እንታይ ከም ዝጸሓፉ እዚ ዓይነት ኣይኮነን ትኽክል ኣሰራርሓ። ሓቂ ንምዝራብ ገሊኡ ክሳዕ ሓደጋ ዘብጽሕ ነገር ክኸውን ዝኽእል ነገር ኣሎ። ማኪና እናዘወሩ ድቃስ ወሲድዎም ሰም ኢሎም ዝኸዱ ኣለዉ። ዝድቅስ ሰብ ኩሉ ሳዕ ዓሉ እዩ ዝብል። ከም ዝድቅስ ዘሎ ኣይፈልጥን እዩ፣ ከም ዝደቀሰ ኣይፈልጥን እዩ። ሒዙ ማኪና እናኸደ ከሎ ሓንሳብ ዓይኑ እንድሕር ተዓሚታ፣ ኩላትና ከም ንርድኦ ህይወቱ ክስእን ይኽእል እዩ። ህይወት ቤተሰቡ ከጥፍእ ይኽእል እዩ። ናይ ካልኦት ህይወት እውን ኣብ ሓደጋ ከብጽሕ ይኽእል እዩ። ሓንቲ ሰከንድ ዓይንኻ ዓሚትካ ትኸዶ ነገር ናበይ ክትወስዳ እታ ማኪና ኣይትፈልጣን። እንታይ ኣብጽሓና ኣብ ከምዚ? ገለ ታክሲ ዝሰርሑ ሰባት ከዕልሉ ከለዉ ትሰምዖ ዛንታታት ኣሎ። ሰብ ሒዞም ክኸዱ ከለዉ ድቃስ ይመጹ። እዚ ግቡእ ኣይኮነን፣ ፈጺሙ ግቡእ ኣይኮነን እዚ። ምኽንያቱ ንህይወት ሰብ ኣብ ሓደጋ ከእቱ ዝኽእል። ገሊኦም ሓደገኛ ዝኾነ ማሽን ዝቑረጽ ነገር ዘለዎ ኣብ ከምኡ ይሰርሑ። ክሰርሑ ከለዉ ድማ ድቃስ መጺዎም ነቲ ማሽን ኢዶም ዝሃቡ ሰባት ከም ዘለዉ ፈልጥ። ኣብ ምንቲ ምንታይ? እንታይ ኣለዎ እቲ ግቡእ ድቃስ ደቂስና፣ ኣዕሪፍና፣ ከምቲ ትኽክል ዝኾነ ስራሕና ብግቡእ ዘይንሰርሕ ምእንቲ ጸብለል ክንብል? እቲ ዝግባኣና ዕረፍቲ ኣዕሪፍና ክንመሃር እንተኾይንና ይሰልጠና፣ ክንሰርሕ እንተኾይንና ይሰልጠና። ስለዚ ናይ እዋን ኩሉ ነገር ናይ ዕረፍቲ እዋን ኣሎና፣ ናይ ስራሕ እዋን ድማ ኣሎና። ኩሉ ድማ ሚዛኑ ዝሓለወ ክኸውን ይግባእ። እንተዘይኮይኑ ኣብ ገለ ነገር ክንበጽሕ ኣይንኽእልን ኢና። ንኣብነት እታ ዓንተወይ ዘልዓልናያ መጽሓፍ ሒዙ እናንበበ ዝድቅስ ሰብ ወይ ካብ ድቃስ ኣይኮነን ወይ ካብ ምጽናዕ ኣይኮነን። እቲ ዝሰልጦ ሰብ ከጽንዕ እንተኾይኑ የጽንዕ። በቃ ኢፌክቲቭ ዝበሃል ፍረ ዘለዎ ዝበሃል ኣጸናንዓ የጽንዕ። ክድቅስ ተደኣ ኮይኑ ድማ ሕጂ ናይ ድቃስ እዋን እዩ፣ ዓጺፎ ይድቅስ። ስለዚ መዓስ ኢና ንድቅስ፣ መዓስ ኢና ንትስእ፣ መዓስ ኢና ነቒሕና ንሰርሕሲ ሚዛኑ ዝሓዘ ግቡእ ዝኾነ ነገራት ክንገብር ይግብኣና። ሓንሳብ ክንሓስብ ደስ ይብለኒ። ኣብ ስራሕና ወይ ሓሙሽተ መዓልቲ ምስ ሰራሕና ክልተ መዓልቲ ዕረፍቲ ዝወሃበና፣ ወይ ድማ ኣብ ዓመት ዕረፍቲ ዝወሃበና ንምንታይ? ምእንቲ ዕሪፍናስ ዝበለጸ ስራሕ ክንሰርሕ ብምዃኑ። ስቕ ኢሉ ዝሰርሕ ሰብ ክደክም እዩ፣ ውጽኢቱ ድማ ብዙሕ ጽቡቕ ኣይኮነን። ገሊኡ ስራሓት ብሕልፊ ባዕልኻ ትቆጻጸሮ እንተ ደኣ ኮይኑ፣ ውሱን ሰዓት እንተዘይብሉ ይኣኽለኒ ኢልካ እንድሕር ጠጠው ደየቢልካዮ፣ ብዙሕ ክጎድኣካ ይኽእል። ንኣብነት፣ ታክሲ ምዝዋር ማለት ብባዕልኻ ኢኻ ኣብ ደለኻዮ እታ ታክሲኻ ሒዝካ ትወጽእ። ኣብ ዋሽንግተን ዲሲ ገጹ ሓደ ብጣዕሚ ዝፈትዎ ሓው ነይሩ። ድሓር እንታይ ይነግረኒ ነይሩ? በቃ ክዕርፍ እየ፣ ገዛይ ክኸይድ እየ ኢለ ክኸይድ ከለኹሲ፣ ገዛ ክኣቱ ከለኹስ ከምዚ ታክሲ ደልዮም ብዙሓት ሰባት ጠጠው ኢሎም ዘለዉ ዝጽበዩ ዘለዉ እሞ ክሰርሕ ከም ዝኽእል፣ ገንዘብ ክገብር ከም ዝኽእል ይርድኣኒ እሞ ተመሊሰ ውጽእ ኢሉኒ። ስለዚ ዝያዳ ክሰርሕ ክብል ከየዕረፈ ይጎይ ማለት እዩ። ዓቢ ነገር ኣሎ። ነዚ ኣካላትካ፣ ነዚ ስጋኻ ትጎድኦ ማለት እዩ ብብዝሒ ብጻዕቂ ስራሕ። ገንዘብ እኳ እንተረኸብካዮ ንኣካላትካ ንሰውነትካ ስለ ዘይተጠንቀቕካ ንዕኡ ንምሕዋይ ሕማም እንድሕር ሒዙካ ወይ ገለመለ እቲ ኩሉ ዝኣከብካዮ ተመሊስካ ተውፅኦ። ስለዚ ምንም ጥቕሚ የብሉን። እምበር ከ መዓስ ግዜ ክህልወካ እዩ ምስ ስድራኻ ክትከውን? መዓስ ግዜ ክህልወካ እዩ ንስኻ ኣዕሪፍካ ሓይልኻ ትሕድሰሉ? ንኹሉ መጠን ክህልዎ ይግባእ። እቲ ንገብሮሲ መጠን ዘለዎ፣ ሚዛን ዘለዎ፣ ሚዛን ዝሓዘ ክኸውን ይግባእ። ገለ ናይ ባዕሎም ድኳን ዘለዎም ሰባት፣ ናይ ባዕሎም ስራሕ ዘለዎም፣ ትካል ዘለዎም ሰባት ኣብቲ ትካል ይውዕሉ። ይውዕሉ፣ የምስዩ፣ ብዙሕ ስራሕ ሃለኽ ኣለዎ። እወ፣ ገንዘብ ይርከብ። ግና ዕረፍቲ እንተዘይብሉ ጠቓሚ ኣይኮነን። ሰላም እውን የብሉን። ጥዕና እውን የብሉን። ሓንሳብ ኣብዚኣ ክብላ ደልየ ኣለኹ። ይኣኽለኒ ምባል ዓቢ ረብሓ ኢሉ ጳውሎስ። ይኣኽለኒ እትብሎ ነገር ክህልወካ ዓቢ ረብሓ እዩ። ከነዕርፍ ምእንቲ ድማ ሓደ ሓደ ነገር ክጠቕመና ምእንቲ እዞም ኣብ ምዕራባውያን ዘለና እንተረኣናዮም፣ እዞም ኣሜሪካውያን ንርኢ ኣለኹ ኣነ። ናይ ዓመት ዕረፍቲ ክወሃቦም ከሎ ወይ ገለ መለ ንዕረፍቶም ዝሓስብዎ ብጣዕሚ ቁም ነገር ገይሮም መዚኖም እዮም። እስኪ ክሓተኩም፣ ኣሜሪካውያን ዝኾኑ ወይ ካናዳውያን ዝኾኑ ወይ ኤውሮጳውያን ከዕርፉ ከለዉ እንታይ ይገብሩ? ብምንታይ ሓንጎሎም የዕርፍዎ? ብምንታይ ኣካላቶም የዕርፍዎ? ካብኣቶም ገለ ክንመሃር ዶ ንኽእል? ብርግጽ ክንመሃሮ ዘሎና ይመስለኒ። ክጠቕሶ እየ እሞ፣ ሓበሻናኸ፣ ንሕናኸ፣ ህዝብናኸ ነዚ ንሶም ዝገብርዎ ዘለዉ ሲ ንገብሮ ዶ? ከምኡ ዓይነት መዘናግዒ ነገራት ሲ ንገብር ዶ? ኣብዚኣ ክትክንፋ ደልየ ዘለኹ ሓንቲ ሓሳብ ኣላ። ኩላትና በበይኑ ጠባይ ኣሎና። ኩላትና ዝሐጉሰና በበይኑ እዩ። ኩላትና ዘጉህየና በበይኑ እዩ። ኩላትና እንፈትዎ በበይኑ እዩ። እዚ ካብ ኮነ ናይ ኩላትና እተፈላለየ ክኸውን ኣለዎ እቲ መዕረፊ መንገድና፣ ዘሐጉሰናን ዘዕርፈናን። እዞም ምዕራባውያን ክሪኦም ከለኹ ኩሎም ነናቶም መገዲ እዮም ገይሮም ዝዓርፉ። ርሑቕ ከይከድና፣ ወላ ኣብቲ ባሕሪ ቦታ ዝኸይዱ ዝዓርፍ ሰብ፣ ኣብ ጥቓ ባሕሪ እንድሕር ከይዶም ንበል፣ እቲ ሓደ ኮፍ ኢሉ መጽሓፉ ጥራይ ዘንብብ ኣብ ጥቓ ባሕሪ፣ እቲ ሓደ ይሕምብስ፣ እቲ ሓደ ኣብቲ ጥቓ ባሕሪ ገምገም ባሕሪ ጥራይ ብእግሩ ላዕልን ታሕትን ይብል። እቲ ሓደ ክዳን ተኸዲኑ ሰርፍ ዝብሎ ምስቲ ንፋስ ኣብ ልዕሊ እቲ ማይ ጸምበለል ይብል ይኸይድ። እዚ እኳ ባዕሉ በበይኑ እዩ። ካልኦት ከ እንታይ ይገብሩ? ገሊኣቶም ንኸዕርፉ ኣብ በረኻ ከይዶም ኣብ ቴንዳ ገይሮም ኣብ ቴንዳ ይሓድሩ። ገዝኦም ገዲፎም፣ ሆቴል ገዲፎም ኣብ ጫካ ነገር ቦታ ይኸዱ። ካምፒንግ ይብሉ። ገሊኦም ንጎቦታት ይድይቡ። ገሊኦም ኣብ በረድ ዘለዎ ቦታታት ሸተተት ይብሉ። ገሊኦም ዓሳ ከይዶም ዓሳ ይገፉ። ኮፍ ኢሎም ዓሳ ጥራይ ዝገፉ ኣለዉ። ገሊኦም ጎልፍ ይጻወቱ ምናልባት። ገሊኦም ናብ ሲኔማ ይኸዱ። እረ ብዙሕ ተፈላለየ ነገራት ይገብሩ። ብዙሕ ዓይነት ኣለዎ ማለት ክቆጽሮን ኣይክእልን፣ ኣዝዩ ብዙሕ እዩ። ንሕና ኸ ወላ ኣብ ኣሜሪካ እንተነበርና እሪኦ ኣለኹ ህዝብና ብዙሕ። እታ መብዛሕትና እንፈልጣ ነገር፣ እንገብራ ነገር ሓንቲ ወይ ክልተ ገለ ጥራይ ናይ ኩልና ሓደ ምዃኑ የሕስበኒ። ምኽንያቱ ኩላትና በበይኑ ዶ ኣይኮነን ባህሪና? ዘሐጉሰና በበይኑ እንድዩ። እወ፣ ስለዚ ንዓና እውን ዘዕርፈና በበይኑ ክኸውን ግድን እዩ። ግና ኩላትና ሓንቲ ወይ ክልተ ዓይነት ነገራት ጥራይ ኢና ንገብር። ዘይፈተናዮ መሊኡ እዩ። ከይፈተናዮ ድማ ንፈትዎን ዘይንፈትዎን፣ ዘሐጉሰናን ዘየሐጉሰናን፣ ዘዕርፈናን ዘየዕርፈናን ኣይንፈልጥን ኢና። እዚ ድማ ንዓና ጥራይ ዘይኮነስ ንደቅና እውን ይጸሉ ኣሎ። ኣነ ሓበሻ ርእየ ኣይፈልጥን እየ ከይዱ ዓሳ ክገፍፍ ዝኸይድ። ምናልባት ውሑዳት ይህልዉ ይኾኑ እዮም። ምናልባት ውሑዳት ይህልዉ እዮም ከይዶም ኣብ ናይ በረድ ሸተት ዝብሉ። እወ፣ ኣይዓበናሉን። ግና ዘይንፍትኖ። ገለ ቦታታት ከይድና ኣብ ሚውዝየም ድዩ፣ ኣብ ጥቓ ዘለና ድዩ፣ ሃሰስ ኢልና ድዩ ንኸይድ፣ ኣብ ፓርክ ከይድና ድዩ ናብ ደቅና ክንጻወት። ናይ መብዛሕትና ናይ ዕረፍትና መገዲ ፈሊጥኩማ ትህልዉ ኢኹም ክብላ ደልየ ዘለኹ። እንታይ እዩ? እንዳ ቤተሰብና ከይድና፣ እንዳ ኣሕዋትና፣ እንዳ ፈተውትና ከይድና ኮፍ ኢልና ቡን ምስታይ እዩ። ናይ መብዛሕትና እዚኣ እያ በቃ። ፕላን መጺኣ ገለ ነገር ክንገብር እንተ ደኣ ኮይንና፣ መብዛሕትና ከይድና እንዳ ቤተሰብና ከይድና ኮፍ ኢልና ቡን ንሰቲ። እዚኣ ከመይ ኢላ እያ ናይ ኩላትና መዕረፊት ኮይና? ናይ መብዛሕትና መዕረፊት ከመይ ኢላ ኮይና? እዚ ድማ ናይ ሓቂ ዘረባ ድሓር ካልእ ግዜ ምናልባት ዝያዳ ክንዛረበሉ ንኾን እምበር፣ ንጅምረሉ ሰዓት ኣይፍለጥ፣ ዝውድኣሉ ሰዓት ኣይፍለጥ። በቃ ከም ዝመጸ ይኸውን እሞ ንደቅና እውን ይጎድኦም፣ ንሕና እውን ኣይነዕርፍን። ሓደ ሽማግሌ ሰብኣይ ሓደ መንእሰይን ኣግራብ ክቖርጹ ስራሕ ተዋሂብዎም ዘጋጠሞም እስኪ ንርኣይ። ከመይ ውዒልኩም? እግዚኣብሔር ይመስገን። ከመይ ትውዕል ተኽለ? እግዚኣብሔር ይመስገን። ደሓን ውዒልካ? ገረም፣ ገረም። እግዚኣብሔር ይመስገን። ሕራይ እምበኣር፣ እዛ ስራሕ ናይ ሓሙሽተ መዓልቲ ስራሕ እያ። ስለዚ ዓርቢ ኢና ክንራኸብ። ዓርቢ ድማ ብዝቆረጽኩሞ መጠን ትኽፈሉ ኢኹም። ስለዚ ንስኻ በዚ ትቆርጽ ኢኻ፣ ኣብ ኣልካዮ ቁረጽ፣ እዚ ድማ ዝኽፈል፣ ንስኻ ድማ በዚ ወገን ቁረጽ፣ ንስኻ ድማ ብዝቆረጽካዮ መጠን። ብጣዕሚ ጽቡቕ፣ ብጣዕሚ ጽቡቕ። ተኽለ ሓወይ፣ ኣመስግነካ። ንዓኻ ኩሉ ሰብ ዝዛረብ፣ ምሳኻ ዝሰርሑ ሰባት እውን ኩሉ ሳዕ ምስ ኣመስገኑኻ እዮም። ንስኻ ከኣ ብስራሕና ክትሕጎስ ተስፋ እገብር። እዚ ብጻየይ እዚ ብጣዕሚ ንፉዕ ሰራሕተኛ እዩ፣ ከነሐጉሰካ ተስፋ ኣለና። እግዚኣብሔር ይባርክካ። ንሕና ስራሕና ንደሊ፣ እግዚኣብሔር ጥዕና ሂቡና ኣሎ። ዕልጋና ብስድራ ስራሕ ጥራሕ ንደሊ። ጥዕና መሊኡና ኣሎ። እግዚኣብሔር ይመስገን። ኣምላኽ ይባርክካ። ኣምላኽ ይባርክካ ዝሓወይ። ኣምላኽ ይባርክካ። ኣሜን፣ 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 ኣሜን። የቐንየልና ዝሓወይ። የቐንየልና። የቐንየልና ዝሓወይ። ሕራይ እምበኣር፣ ስራሕኩም ተራእዩ፣ ብጣዕሚ ጽቡቕ ስራሕ ሰሪሕኩም፣ ፈቲናዮ ስራሕኩም፣ ተሓጒስና፣ የቐንየልና። ሕጂ ድማ ደሞዝኩም። ማለት እዩ። ናትካ 320። ዋይ፣ እግዚኣብሔር ሃብካ፣ እግዚኣብሔር ሃብካ፣ እግዚኣብሔር ሃብካ። 320? በስመ ኣብ፣ ርኢናዮ ከማን ኣይንፈልጥን እዚስ። ናትካ ናይተን ዝቖረጽካየን 120 ማለት እዩ። እቲ ዝግብኣኒ እዚ ጥራይ ድዩ? ኖ፣ ኖ፣ ተጋገኹም። ንሱ ኢኻ ቆሪጽካ፣ ንሱ ኖ፣ ትሪኦ ዘለኻ ዝህበኒ ዘሎ? ኖ፣ ኖ፣ ኣይተቐያየረን። ንሱ ክኸውን ዘይኽእል ጸወታ ኢኻ ዘለኻ። እዚአን ኢኻ ቆሪጽካ፣ ክንዲአን ድማ ትኽፈል። ሃባቲ ገንዘበይ። እንታይ ክበካ? ሃባቲ ገንዘበይ። ትበል። ካብኦም ንታሕቲ ቆሪጸ ዲኻ ትብለኒ ዘለኻ? እሶም ልዕሌኻ ሰሪሖም፣ እንታይ ተኸፊሎም? ኣብዚኣ ሕልቕ ከየብለካ። ቀስ በል እሞ፣ ህድእ በል፣ ህድእ በል። ጽናሕ። እዚ ኢኻ ሰሪሕካ፣ እንተ ዲኻ ቁጽቁጽ ትብል ኢኻ። ስራሕኻን ስርሖምን ክትርእዮ። ጽናሕ፣ ክትርእየኒ እንዲኻ? ቆጺረየን ክመጽእ። ረዮ፣ ረዮ፣ ቁጸሮ። ቁጸሮ ጽናሕ። እሞኒ ሽዑ ትዛረብ። ኤታ፣ ኢዳ። እንታይ ተረኽበ? እዚ ጥራይ ክረክብ? ሰሙን ሙሉእ ሰሪሐስ። እዋ፣ ግን እኮ ዘይተረዳእካ እምበሪ፣ መጀመርያ እዞም ሰብኣይ ክቁጽሩና ከለዉ እንታይ ኢሎምና መስለካ? በታ ዝሰራሕኩማ መጠን ኢኹም ትኽፈሉ ኢሎምና። ንሕና ኸኣ ተሰማሚዕና ኣቲና። ንስኻ ኸኣ ተረዲእካ እዩ። ከምዛ ዝሰራሕክዋ ክትከፍለኒ ተወዓዒልካ ኣቲኻ። ከምዛ ዝሰራሕካ ከፍለኒ። ሕጂ ግን ከም ጠመየ ዝብኢ ውይ እንዳልካ ተጉረምርም ኣለኻ። ከመይ ኢልካ እስኻ ልዕለይ እምበኣር ረኺብካ ኣለኻ? ክነግረካ ምስጢሩ። ከምዚ ባሞይ ዝነገርኩኻ፣ ባሞይ ከኣ ከማይ ገጢማካ እንዳ ዝክራ እንዲኻ። እሞ ንዓ ኣይሰማዕኻን፣ ሎሚ እውን ኣይሰማዕካን። ኣነ እንታይ እየ ዝገብር? ከመይ ጌርካ ብዙሕ ቆሪጽካ እንዲኻ ትብለኒ ዘለኻ? ሕጂ ኣነ ቁርጽ፣ ቁርጽ፣ ቁርጽ ኣብሎ፣ ድኽም ክብል ከለኹ ቁሩብ፣ ጸቢቐ ከይደኸምኩ ከለኹ፣ መጺአ ይዓርፍ፣ ከምዚኣ ኢለ። ዕርፍ፣ ኮፍ ኢለ፣ ዓሪፈ፣ እዚኣ ኸኣ ይስሕላ። ሕጂ እንታይ ኮነ ኣሎ ብሓደ ኣነ ቀዳማይ ነገር ዓሪፈ ኣለኹ፣ ሓይለይ ደሊበ ኣለኹ። ካልኣይ ነገር ከኣ ፋሰይ ከኣ በሊሓ ኣላ። በላሕ ፋስን ዘይደኸመ ነብስን ሒዘ ከኣ እንደገና ከኣ ከምዚኣ ከኣ ጉምድ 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 ኣብለ ኢኻ መስል። ሕጂ እቲ ናተይ ስራሕ፣ እቲ ናተይ ዝረኸቦ ፍረ ብዙሕ ኮይኑ ተረኺቡ። ንምንታይ? ዘይደኸመ ሓይሊ ብዝፈለሐ ፋስ ዝቁረጽ ዘሎ። እስኻ ግን ሓይልኻ ደኺሙ ኮፍ ምባል ክሳዕ ትስእን። እዚ ጎዲሙ። ሕጂ እስኻ ጻዕሪ ጥራሕ ኢኻ ዘለኻ። ጻዕሪ ጥራሕ። እሞ ደኣ ደየፍረኻያ ደኣ ከመይ ጌርካ ክትክፈል ትብል? ብልሒ እኮ፣ ስራሕ እኮ ጉልበት ስቕ ኢልካ ዑሕ ምባል ኣይኮነን። ዘዴ ኣለዎ፣ ሜላ ኣለዎ። ኣነ ኸኣ ኩሉ ሳዕ ዝመኽረካ ከምኡ ጌርካ ስራሕ እዩ። መዓዝ ከም ዝሰማዓኒ ግን ኣይፈልጥን እየ። ሕጂ ግን ተረዲእካኒ ክትከውን ተስፋ እገብር። ሶም እዚኦም ሰብኣይ እዚኦም ንመጽእ ዘሎ ሰሙን ከኣ ንሰርሕ ኢና። ውዒሎምና ኣለዉ። እዚ ርኢና ዘይንፈልጥ ገንዘብ ኢና ረኺብና ዘለና። እዚ ዕድል ዝድበና የብሉን። ሰራሕተኛ ሃንቀው ክብሉ ከም ዘለዉ ፈቕዳ ጽርግያ ትሪኦም ኣለኻ። ትሪኦም ኣለኻ እንዲኻ። እሞ ደኣ ንሳቶም ድሒሹ ንሕና። ዕድል ረኺብና፣ እቲ ዕድልና ከኣ ከነባላሽዎ። ተረዲእካኒ ዶ? ገለ ነገራት ተማሂርና ኣላ ንኸውን ኢለ ተስፋ እገብር። ከምቶም ዓቢ ሰብኣይ ኣእምሮናን ፋስናን ንስሕለሉ ነገር ክህልወና ኣዝዩ ኣድላዪ እዩ። ምኽንያቱ ዝበለጸ ፍረ ዘለዎ ነገር ክንገብር ንኽእል። ስቕ ኢልካ ምዕራፍ ኣይኮነን። ትሰርሕ እሞ ገለ እዋን ድማ ትወስድ ናይ ዕረፍቲ እዋን። ድሓር ድማ ትሰርሕ። በዚ ግዜ እዚ ብዙሕ ዕረፍቲ ዝኸውን ነገራት ተባሂሉ ዝተቐመጠ ነገራት ኣሎ። ቲቪ ብዙሕ የዕርፍ እዩ። ኣብ ኮምፒውተር ዘሎ መጻወቲ ወይ ኣብ ቴሌፎን ዘሎ መጻወቲታት የዕርፍ እዩ። ግና ሰሪሕካ ኢኻ ደኣ ኣብኡ ትዓርፍ እምበር ምስኡ ሒዝካዮ ክትውዕል ኣይኮነን። ቲቪ ክትርኢ ክትውዕል ኣይኮነን ምዕራፍ። እዚ ምስሓል እሱ ኣይኮነን። እንታይ ደኣ ሰሪሕካ ቁም ነገርሲ ሕጂ ንኽምዚኣ ደቂቕ ፍርቂ ሰዓት ድያ 45 ደቂቕ እዚኣ ክርእየ ወይ ከምዚ ዓይነት ጌም ክጻወት እየ፣ ከምዚ ዓይነት ክገብር እየ፣ ኣብ ኮምፒውተር ከምዚ ክገብር እየ ኢልካ ተዕርፎ ምዕራፍ እምበር በቲ ሓደ ድማ ከይወድቕ። ቲቪ ክትርኢ ጥራይ እንተውዒልካስ ዕረፍቲ ኣይኮነን፣ ኣይኮነን፣ ኣይኮነን። ድቅስ ተውዓልካ እሱ ይኮነን፣ ዕረፍቲ፣ ዕረፍቲ እሱ ይኮነን። ብሕልፊ ክነግረክን ደልየ ዘለኹ ደቂ ኣንስትዮ ኣለኽን። ኣብ ደገ ሰሪሕክን ትኣትዋ እንተ ደኣ ኮይንክን፣ ኣብ ደገ ሰሪሕክን ትኣትዋ ኣዴታት ብጣዕሚ ንዓኽን ፍሉይ ክብሪ ኣለኒ። ሰሪሕክን ክትኣትዋ ከለኽን ብጉያ ትመጻ እሞ ኣብ ውሽጢ ገዛ ድማ ገና ብዙሕ ስራሕ ኣሎ። በቃ እትው ክትብላ ከለኽን ቦርሳኽን ኣውድቕ ኣቢልክን ንምኽሻን ትኣትዋ፣ ንደቅኽን ክትሓጽባ ትጓየያ፣ ክትቁነና ግን ንደቂ እዚ ኣድላይ እኳ እንተኾነ ኣብ ማእኸል ፋስክን እትስሕላሉ እዋን ክህልወክን ግን ብጣዕሚ ኣድላይ። ዝያዳ ንጥዕናኽን ይጠቕመክን። ስለዚ ጎይኺ መጺኺ ቦርሳ ቅምጥ ምስ ኣበልኪ ሓንሳብ ዕረፊ። ገለ ደቓይቕ ዕረፊ፣ ነቲ ፋስኪ ድማ ሰሓልዮ። ከምዚ ኢለ ክምህር ምስ ኣርኣየትኒ ሰማዕትኒ ሓንቲ ሰብ፣ ኣይ ዳንኤል ሓወይ፣ ሓንሳብ ድሕር ኮፍ ኢለስ ብኡ ገይረ ድኻም ሕዘኒ፣ በቃ ክትስእ ኣይክእልን ኢላ። ኖ፣ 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 ምትስኣሲ ክትስኢ ኢኺ። ነታ ምስሓል ደቂቓ ኢኻ ክትውስና ዘለካ እምበር ብድድ ኢልካ ኸኣ ምስራሕ የድልየካ። የድልየኪ። የድልየኒ። እቲ ሓደ ካብቲ እግዚኣብሔር ሂቡና ዘሎ ሓንጎልና ንኽዓርፍ ንኽንስሕሎ ዝገብረና ድቃስ እዩ። ብዛዕባ ድቃስ እምበኣር ገለ ቁሩብ ነገራት ክዛረብ ደስ ይብለኒ። ዝደቀሰ ሰብ ናይ ሓቂ ኣብዩ እዩ። ደቂስካ ዲኻ ተበልካዮ፣ ምኽንያቱ ደቂሱ ስለ ዘሎ ኣይፈልጦን፣ ከይፈልጦ ይኽእል። ክንዲ ምንታይ ከም ንድቅስ፣ ክንደይ ሰዓታት ከም ንድቅስ ዓንተወይ ኢለ ነይረ። ምርኣዩ ኣዝዩ ኣድላይ፣ ምምዛኑ ኣዝዩ ኣድላይ እዩ። ክንደይ ሰዓት እየ ዝድቅስ ዘለኹ? ብዝተረኽበ ክድቅስ ዝደሊ ሰብ ኣሎ። ግና ደቂስና ምስ ተሳእና፣ ሓንጎልና ደኺሙ እንድሕር ንትስእ ኣሎና፣ ሓይልና ተሓዲሱ እንድሕር ዘይንትስእ ኣለና፣ ዓብዪ ሕቶ ምልክት ክንገብር ብዛዕባኡ እየ ክዛረብ ደልየ። ምኽንያቱ ግቡእ ሰዓታት ደቂስና እንተ ደኣ ሓይልና ዘይተሓዲሱ፣ ገለ ጸገም ክህሉ ይኽእል። ካብተን ዝሰምዐን ዝሓስበን ክልተ ጸገማት፣ ሓንቲ ናይ ሕልምታት ንሪኦ እዩ፣ ካልኣይ ምሕርናኽ እዩ። ክሕርንኽ ከሎ እንድሕር ሰሚዕካዮ፣ ጽቡቕ ደቂስካ ነርካ፣ ትሕርንኽ ነርካ ትብሎ። ምናልባት ምሕርናኹ ጽቡቕ ናይ ምድቃስ ምልክት ኣይኮነን። ምክንያቱ ዝሕርንኽ ዘሎ ሰብ ጽቡቕ ድቃስ፣ ልኡም ዝኾነ፣ ልዋም ዘለዎ ድቃስ ኣይኮነን። ይርብሽ እዩ ምሕርናኽ። እቲ ዝሕርንኽ ዘሎ ሰብ ድማ እንተነገርካ፣ ኣነ ኣይሕርንኽን እዩ። መቸም ሓርናኺ ሰብ ኩሉ ሳዕ ዓቢ ባህላይ እዩ። ምክንያቱ ኣይፈልጦን እዩ። እዚ ናይ ምሕርናኽ ጉዳይ ሰብኣይን ሰበይትን ዘጋጩ ጉዳይ እዩ። ገለ ኣንስቲ ምስ ፍጹም ብዛዕባ ምሕርናኽ ክሰምዓ ኣይደልያን እየን። ድሕርንኽ ሰብኣይ ኣይትሃበኒ ዝብላ እውን እፈልጥ። ሰብኣይ ክሕርንኽ ከሎ ኸዓ ምናልባት ነዛ ገዛይን ቀጥቅጣ ይኸውን። ኣብ ሓደ ዓዲ መጽሓፍ ቅዱስ ክምህር ከይደሲ፣ ኣብ ኤርፖርት ክቕበለኒ ከሎ፣ እቲ ዝተቐበለኒ ሰብኣይ ደስ እናበሎ እናጻወተኒ መጸ። ኣብ ማኪና እናሰሓቕና መጺኡ። ልክዕ ገዛ እትው ክብል ከሎ፣ ኩሉ ነገር ተቐይሩ። ቁሩብ ከም ጽውጉግ ኢሉሲ፣ ምሳሕ ኣቐርብ እዩ። ገለ ጥራይ ዝብል ኮይኑ፣ ከምቲ ሰሓቕ ጠጠው ኣቢሉ። ተረዲኣትኒ፣ ገለ ነገር ተጋጭዮም ከም ዘለዉ ተረዲኡ። ከይንውሓልኩም እንዲ ብሓጺር ክነግረኩም። ኣይ፣ ሎምስ ገለ ተጋጭኹም ኣለኹም መስለኒ፣ ገለ ዘይምርድዳእ ኣላ መስለኒ፣ ክንፈትሓ ኢና እናበልኩ፣ እናሰሓቕኩ፣ እናተጻወትኩ። እሞ ክነግሮ ዶ ኢለ። ንገርዮ ኢልዋ። ገና ምግቢ ከይተቐረበ ከሎ። ክትነግረኒ ከላ ንሳ ጋሻ እያ መጺኣ። ካብ ድምርዓዉ ነዊሕ ግዜ እኳ እንተኾነ ግን ተፈላልዮም ነዊሕ ጸኒሖም ክሳዕ ንኣሜሪካ ትኣቱ። ኣሜሪካ ክትመጽእ ገለ ወርሕታት እያ ጌራ። ሽዑ እንዳ ገለ ሰብ ድራር ተዓዲሞም ከዕልሉ ከለዉ ብዕላል ዕላል እታ ከይዶሞ ዘሎ ገዛ በዓልቲ ቤት ናይቲ ሰብኣይ፣ ኣነ ሰብኣይ ሕርንኽ ከሎሲ ቁንጥው ኣብሎ እሞ ግልብጥ ኢሉስ ይስተኻኸል፣ ሽዑ ምሕርናኽ ይገድፎ። ገለ ኢላ ተዕልል ነይራ። ሕጂ እዞም ተዓዲሞም ዝመጹ ሰብኣይን ሰበይትን እቶም ኣነ ገዝኦም ዘለኹም ማለት እዩ። ንገዛ ክኸዱ ከለዉ ማኪና፣ ኣንታ እዛ ሓሳብ ጽብቕቲ፣ ከምኣ ዶ እሞ ክገብር ኢላቶ። ወይ ቆንጥውኒ ኢሎ። ተሰማሚዖም ለይቲ ኮይኑ። እዚ ማለት ቅድሚ ሰሙን ወይ ገለ እዩ፣ ኣነ ቅድሚ ምምጸይ ማለት እዩ። ደቂሶም ከለዉ ሰብኣይ ብዙሕ ሕርንኽ ጀሚሩ። ቁንጥዋ ኣቢላቶ። በታ ስምምዖም መሰረት ኣይተሰምዓቶ። ኣትርር ኣቢላ ቁንጥው መስ ኣበለቶ፣ ገሚትኩም ኣለኹም? ንሱ ኸኣ ጭው ኣቢሉ ጸፊዕዎ። ሕጂ መን እዩ በደለኛ? ኣይዶን። እዛ ዝኣተኽዋ ጸገም ትርድኣኩም ትህሉ እያ። እንታይ ምበልኩም ንዕኦም? መን እዩ በደለኛ? ዝሕርንኽ ዘሎ ድዩ? እሞ ደሓር ዝጸፍዐ ወይስ እታ ተረቢሻ ዘላ እሞ ምሕርናኽ ኣዝያ ትጸልእ ድቃስ ስኢና ዝነበረት እሞ ድማ ሰብኣያ ሕራይ ቆንጥውኒ ዝበላ እሞ ዝቆንጠወት? እንታይ ከም ዝመለስኩሎም ኣይክነግረኩምን። ቀስ ኢልና ግና ተረዳዲእናሉ ተፈቲሑ። ብሓቂ ንሱ ደስ ኢልዎ ኣይኮነን ዝሕርንኽ፣ ምሕርናኹ ድማ ኣይፈልጦን። ልዕሊ ዓቕሚ ዝኾነ ጉዳይ ምዃኑ ሓደ ነገር ክትርዳእ እዩ። ንሳ ድማ ኣዝያ ትጸልኦ፣ ተሰማሚዖም ነይሮም፣ ብርግጽ ተሰማሚዖም ነይሮም። ገለ ገለ ሰብኡት ከምዚ ክብሉ ሰሚዐ ኣለኹ፣ ልመድዮ። ንምንታይ እያ ትለምዶ? ልመድዮ ኢልካ ብሓይሊ ዶ ይኸውን እዩ እሞ ኸ? ብጣዕሚ ትጸልኦ እንተ ደኣ ኮይና ድቃስ እንድሕሪ ኣብያ ኣሎስ ንሱ ንባ ክሓይል ኣላ ኣይግብኦን? ስለዚ ልመድዮ መፍትሒ ኣይኮነን። ግን ካልእ መፍትሒታት ምንዳይ ከመይ ይጠቅም? ዋ፣ እንድዒ ብዙሕ ነገራት ኣሎ። ኣብ እዝና ትገብሮ ነገር ድያ ክትገብር፣ እዝና ሸፊናቶ ክትድቅስ። ንሱ ድዩ ነቲ ምሕርናኹ ክቕንስ? ትቃለስ። ምናልባት ኣብ ካልእ ክፍሊ ከይዳ ድያ ክትድቅስ፣ ምኽንያቱ ከተዕርፍ ምእንቲ። እዚታት ኮፍ ኢሎም ክመያየጥሉ ዝግባእ ይመስለኒ። እምበር ምሕርናኽ እቲ ሓደ ድሕር ድቃስ ኢሉ ዝሓድር ኮይኑ፣ እቲ ሓደ ኸዓ ንኽልቲኦም ጽቡቕ ኣይኮነን። እቲ እውን ድሕርናኽ ዘሎ እውን ጽቡቕ ዕረፍቲ ኣይዓርፍን እዩ ዘሎ። ምሕርናኽ ዘሸግሮ ሰብ እንተ ደኣ ኣሎ፣ ነሸግረና እንተ ደኣ ኮይኑ፣ ምናልባት ሓደ ሓደ ነገራት፣ ሓደ ክብደት ስለ ዝወሰኽና ይኸውን ምሕርናኽ ጀሚርና ዘለና። ስለዚ ክብደትና ክንቅንስ ምግባር ሓደ ክኸውን። መተርኣስና ኣደቃቕሳና ክኸውን ይኽእል እዩ ክንሕርንኽ ዝገብረና። መተርኣስና ቸክ ክንገብር። ሳልሳይ ተመጊብና ምድቃስና ክኸውን ይኽእል እዩ ምሕርናኽ ዘብጽሓና። ናይ ጥዕና እንተ ደኣ ኮይኑ ክግበር ዘለዎ ነገራት፣ ኣብ ኣፍንጫና ዝግበር ነገር ኣሎ። ገለ ነገራት ክግበር ዝኽእል ነገር ክንምህዝ ጽቡቕ ነገር እዩ። እምበር ስቕ ኢልና ሸፊንና እንድሕር ከይድና ንባዕልና እውን ሓይልና ተሓዲሱ ጽባሕ ከይንዓይ ይገብረና። ነታ ብጸይትና እውን ብዙሕ ክርብሽ ይኽእል። እዚ ኩሉ ሳዕ ኣወዳት ጥራይ ይሕርንኹ ኢለ ኣይኮንኩን ዝዛረብ ዘለኹ። ኣለዋ ዝሕርንኻ ደቂ ኣንስትዮ። ቁጽሪ ግን ናይ ሓቂ ተሪእናዮ ግን ደቂ ተባዕትዮ ንሕርንኾ ይበዝሕ። እታ ካልኣይቲ ከምታ ዝበልክዋ ምሕርናኽ ጥራይ ዘይኮነስ ካልእ ሽግርና ድማ ሕልሚ ክኸውን ይኽእል እዩ። እቲ ንሪኦ ሕልምታት ብሕልፊ ዘጨንቕ ሕልሚ እንተ ደኣ ኮይኑ ድቃስና ልኡም ከይከውን ይገብሮ። ሓሲብኩም ዶ ትፈልጡ? እቲ ቀትሪ ንሓስበሉ ምዃኑ ለይቲ ብዙሕ ንሪኦ። መብዛሕትኡ ቀይረ በላ። መብዛሕትኡ ግዜ እቲ ቀትሪ እንሓስቦ እዩ ለይቲ ሕልሚ ኮይኑ ዘጨንቐና። ንምሳሌ ንግዲ ዘለዎ ሰብ እዩ ኣብ ንግዱ ክኸስር ገለመለ ዝሓስብ እምበር፣ ንግዲ ስለ ዘይብለይ ኣነ ኣብ ስራሐይ ክኸስር ገለ ኢለስ ሓሲበ ሕልሚ ሓሊመስ ኣይፈልጥን እየ ብህይወተይ ሙሉእ። እተን ደቀን ከይጠፍእወን ዝሓስባ፣ ደቀይ ወደይ ገለ ከይከውን ኢለን ዝሓስባ ኣዴታት ለይቲ ደቀን ክጠፍእወን ክጭነቓ ሓድራ። ስለዚ እቲ ቀትሪ ንሓስቦ እዩ እሞ፣ እቲ ቀትሪ ንሓስቦ ሲ ጽቡቕ ነገር ክኾነልና፣ ጽቡቕ ጽቡቕ ነገር ክንሓስብ፣ እግዚኣብሔር ምዃኑ ልዕሊ ኩሉ ሓላፍነት ዘለዎ፣ ስልጣን ዘለዎ፣ ዝሕሉ፣ ዝከናኸን እግዚኣብሔር ምዃኑ እናኣመንና ምስ ንኸይድ ድቃስና ጽቡቕ ክኸውን ይኽእል። ሕልምና ጽቡቕ ክኸውን። ቆልዓ ከለኹ ዳርጋ ዝበዝሕ ለይትታት ኣቦይ ክመውት ሕልሚ ሓልም እየ። ከምኡ ዝጸልኦ ድማ ኣይነበረን። በቃ ለይቲ ብድድ ክብል ከለኹ ሕልሚ ምዃኑ ክርኢ ደሊ፣ ምኽንያቱ ኣቦይ ሞተኒ። ከምዚ ዓይነት ውላድ እንተ ደኣ ኣሎና ክንድግፎ፣ እቲ ናይ ውሽጢ ጸገሙ እንታይ ምዃኑ ክንርስተውዕል፣ መጀመርያ ክንሰምዖ፣ ክንርድኦ፣ ክንድግፎ ብንኽእሎ ነገር ኩሉ ድማ ክንሕግዞ ሓደራ። እዚ ግና ንቆልዑ ጥራይ ዝኸውን ኣይኮነን። ዓበይቲ እውን ብሕልሚ ከም ንጭነቕ እፈልጥ እየ። ስለዚ ገለ ገለ ነገር ሓሳባት ኣሎ ኣብ ውሽጥና ገዚኡ እናናሓዘና፣ ብቐትሪ እንሓስቦ እንፈርሖ ነገራት ለይቲ ይመጽእ እሞ ይጨንቐና። ዘይሓሰብናዮ ነገር መቸም ከጨንቐና ኣይክእልን እዩ፣ ከምቲ ቀዲምና ዝበልናዮ። እቲ ቀትሪ ዝሓሰብናዮን እቲ ዝፈራሕናዮን ነገር ውሽጥና ምናልባት ኣይበልናዮን ንኸውን፣ ከምዚ እኳ ይኸውን ይኸውን እንብሎ ነገር ምሸት ድማ እናመጸ ኣብ ድቃስና ንሱ የጨንቐና። ኣብ ዩኒቨርሲቲ ተምሃራይ ከለኹ ትሕተይ ዝድቅስ ዝነበረ ሰብ እፈልጥ። ብዙሕ ለይትታት ይጭነቕ እሞ ገለ ዓይነት ኣሎ ድምፂ ዘውፅኦ፣ ገለ ዓይነት ድምፂ የውፅእ። በቃ ክጎይ ከም ተፍትን ዘሎ፣ ክሃድም ቃለስ ከም ዘሎ ገለ ናይ ጭንቂ ቀስ ኢሉ ይጅምር። ዓው እናበለ፣ ዓው እናበለ፣ ሓንሳብ ካብ ድቃስ እየተስኣኒ ነይሩ። ከምኡ ክኸውን ከሎ ቀስ ኢለ ተስኦ። መሰ ተሳእኩ ብሰሓቕ ክመውት ይደሊ። በቃ ይስሕቕ። ምኽንያቱ እቲ ዝሪኦ ዝነበረ ዘይከውን ዓይነት ሕልሚ እዩ። ብዓለም ነገር ደረጃስ ክኸውን ዘይኽእል ነገር ዘይነግረኩም ኣብነት ዘይሂበኩም። እዋናት ነይርዎ። ንኣሽቱ ሰባት እዮም ይብለኒ፣ ከክንዚ ኣይኾኑ። ብጣዕሚ ንኣሽቱ እዮም፣ ደቀቕቲ እዮም። እንዳጎተቱ፣ እንዳጎተቱ ኣብ ሓዊ ከድርብይዎ ይርኢ። ካልእ እዋን ድማ እቶም ንኣሽቱ ሰባት መፂኦም ኣብ መጉ ኣእትዮም ክጭፍልቕዎ፣ ክቃለስ ከሎ ኡይ ዝብል። ከምዚ ዓይነት ነገራት፣ እዚ ነገራት እዚ ናይ ስቕ ኢሉ ሓሳብ ዘይኮነስ፣ እዚ ናይ ኣጋንንታዊ ነገር፣ ናይ ሰይጣን ስራሓት ከም ምዃኑ እዩ ኣነ ዝርዳእ። ስለዚ እንታይ እየ ክብል ደልየ ዘለኹ? ካብቲ ንሓስቦ ወጻኢ ዝኾነ ካልእ ነገራት እውን እናጨንቕ ዘፍርሓና እንተ ደኣ ኣሎ፣ ናይ ኣጋንንታዊ ኣሰራርሓ እውን ኣሎ። ከምዚ ዓይነት ንጭነቕ ሰባት እንተ ደኣ ኣለና፣ ብሓንሳብ ምሳና ምስ ዝጽልዩ ሰባት ሒዝና፣ እዚ ኣርእስቲ እዚ ሒዝና ክንጽሊ ኣሎና። ሰላም ዘለዎ፣ ልዋም ዘለዎ ለይቲ ክንሓድር እዩ እግዚኣብሔር ዝደልየና። እግዚኣብሔር በቲ ለይቲ ከማን ብኣንጻሩ ሲ ጥዑም ደቂስናስ ዝገርም መንፈሳዊ ነገር፣ ዕላማ ዘለዎ ነገራት ዝጠቅም እግዚኣብሔር ብለይቲ ብሕልሚ ስለ ዝዛረብ ከምኡ ክዛረበና እዩ ዝደሊ። ስለዚ ነቲ ሰይጣንን ኣጋንንቱን ሒዞሞ ዝመጽኡ ሓሳብ ንዑ ከነፍርሶ ኣሎና። እዚ ካብ ውሽጢ ልበይ ይብለኩም ኣለኹ። ነዚ ከምዚ ዓይነት ነገር ሕልሚ እናምጸ ዘጨንቐና እንተ ደኣ ኣሎ፣ ስቕ እና ኣይንበሎ። እንታይ እዩ ዘጨንቐን ዘሎ ኢልና ናይ ኣጋንንታዊ ስራሕ እንተኾይኑ ብስም የሱስ ክርስቶስ እንዳኣሰርና እንዳተዋጋእና። ምክንያቱ ንሱ እዩ እቲ ስልጣን ዘለዎ፣ ንሱ እዩ እቲ ሓይሊ ዘለዎ፣ ንሱ እዩ ዝተዋህበና ስም፣ ካብ ኩሉ ስም ንላዕሊ ዝኾነ ብሉጽ ስም። በዚ ስም እዚ እናተዋጋእና ስለናን ስለ ቤተሰብናን እናተቓለስና ልዋም ዘለዎ ለይቲ ክንሓድር ንኽእል። ስለዚ እምበኣረይ ዕረፍትና ከመይ ኣሎ? ዓሪፍና ዶ ንትስእ ኣለና? ዓሪፍና ዶ ንኸይድ ኣለና? ብዛዕባ እንታይ ተዘራሪብና? ወላ ብዛዕባ ናይ ለይቲ ድቃስና፣ ኣብ መዓልታዊ ነዕርፎ ዕረፍቲ፣ ኣብ ሰሙን ነዕርፎ ዕረፍቲ ኣሎና ዶ ወይስ ኣብ ስራሕ ኢና ንጓየ ንነብር? ናይ ዓመታዊ ዕረፍቲ ክወሃበና ከሎ ብኣግባቡ ንጥቀመሉ ዶ? ገሌና ናይ ዓመት ዕረፍቲ ተዋሂቡና፣ ብሕልፊ ንኣሽቱ ቆልዑ እንድሕር ኣለውና፣ ንዕኦም ከነጻውት ኢልና ካብቲ ዝነበረና ንላዕሊ ደኺምና ንምለስ። ክኸውን ዘለዎ ግና ንዕኦም ከነዕርፎም ጽቡቕ እንድዩ። ንዓና ከኣ ነብስና ከይወጻዕና ክኸውን ኣሎ። ንሕና እውን ምዕራፍና ከነረጋግጽ ኣለና። ምኽንያቱ ኣእምሮና ክንስሕቦ፣ ሓይሊ ረኺብና ድማ ዝያዳ ክንቅጽል፣ ንጥዕናና ድማ ዝያዳ ክጠቕመና። ስለዚ ብዛዕባ ዕረፍትና ኣቓልቦ ክንገብር ሓደራ እብለኩም። ኩልና ከም ንፈልጦ ዕረፍቲ ንወዲ ሰብ ኣዝዩ ኣገዳሲ ነገር እዩ። ነዚ እዩ እግዚኣብሔር ኣምላኽ ከም ንዓርፍ፣ ከም ንድቅስ ገይሩ ፈጢሩና። ግን ድቃስ ጥራይ ድማ ኣኻሊ ኣይኮነን። እቲ ናይ ሰሙናዊ ዕረፍቲ፣ ናይ ዓመታዊ ዕረፍቲ በገባብ ክንጥቀመሉ ከለና ኣዚና ኢና ንጥቀም። ከምቲ ክንመሃሮ ዝጸናሕና፣ እቲ ሓደ ሰብኣይ ዕረፍቲ ወሲዱ ፋሱ ስሒሉ ናብ ስርሑ ክምለስ ከሎ እቲ ውጽኢቱ ዝበለጸ እዩ ነይሩ። ኩሉ ሰብ ዝተፈላለየ ባህሪ ከም ዘለዎ፣ እቲ ዘዕርፎ ነገር እውን ዝተፈላለየ ነገር እዩ። ንገሌና መጽሓፍ ምንባብ ክኸውን ይኽእል፣ ንገለ ሰብ ድማ ምሕንባስ ይኸውን፣ ንገሌ ድማ ካብ ከተማ ዕግርግር ዝኾነ ነገር ውጽእ ኢልካ ተፈጥሮ ምድናቕ ክኸውን ይኽእል። ስለዚ ብዙሕ ዝተፈላለየ ነገር ስለ ዘሎ፣ ኣየናይ ከም ዘዕርፈና ፈቲና ፈሊጥና ብኡ ክንጥቀም ከለና ብዙሕ ኢና ንርባሕ። ስለዚ ናይ ፕሮግራምና ተኸታተልቲ ኣዚና ነመስግነኩም ምሳና ስለ ዝጸናሕኩም። ኣብቲ ዝቕጽል ፕሮግራም ስጋዕ ንራኸብ፣ ደሓን ቀንዩ።